ርእሳ ደፊኦም ርእሰ ተኣማንነት ኣጥፊኦም ኣቕላጽ ዒቦት ትነብእ እኳ እንተነበረት ብጥቕኣ ዝሓልፉ ዝነበሩ ዝተፈላለዩ ዓይነት ሰባት ግን ብናቶም ሓሳባት ኮነ ጉዳያት ተወጢሮም ስለ ዝነበሩ ዘስተሕለላ ሰብ ይረከበትን ወይ ኣነ እንታይ ዝገብሮ ናበይ ዘብሎ እንዳበለት ምስ ውሽጣ ተረብሻ እንዳዓለለት ከለግኖም ሓደ ወዲ ንኣርኩ ተፋኒ ኣንጎሎ ጥይምስ ብለ ታኮ ኮይና ስለ ጸንሐቶ ተኣንቂፉ ኣብ ልዕልያ ክኣልብን እውይ ኣዴ ማዕሪ እንዳበለት ኣዊላ ክትስፈተነት ወዲ ብቕጽበት ተሲኡ ክዳኑ እንዳነገፈም ሓቀይ ኣዴ ማዕሪ ክትብሊ ጸንሕኺ ነዴኺ ብጣዕሚ ክትፈትዮ ማለት ሹ ምኳን ቁፅሪ ሓደ ኣብዚ ዓለም ክትፍቶ እንተለዋን ኣዴ ኣይመስለክን ምስ በላም ጠሚት ጥራይ ምስ በለት ብዝኾነ ዘውፃኺ ቃላት እኳ ጓል ኣዴኺ ክትኮነ ትኽእል እዩ ንምዃኑ ዳሓን ዲኺ ታኮ ናይ መኪና ኮንኬ ጸንሕክን ምስ በላ ብውሽጣ ደፈና ንስሓ ኸዓ ካብ ናይ ኣኽልና ትብል ነበረት ወዮ መልሲ ዝደንጊ ወዲ ብዝኾነ ብሩኽ ምሸት ኢልዋ በግስ ምስ ብለም ሕጂ ግድን ከዛረቡ ኣለኒ ዝበለት እያ ትመስል ስምዓነ እንዳሓወይ ከሸግረካ ዶ ምስ በለቱ ሽግር ዝፈቱ ሰብ ኣሻ ጥራሕ ክኾን ኣለዎም ግን ደሓን እንታይ ከሰምዓክ ምስ በላ እንታይ ስኬላ ዘረባ ጀመረት ሞ መሊሳ በለት ሃፍተይ ተዛረቢ እንተኾንከ ተዛረቢ እንተዘይለ ግን ሓደ ሽግር ዝበልክዮ ሽግራት ኮይኑ ከይመፃኒ መንገዲ ክገብር ምስ በላም ብኸመይ ከም ዛረብኩ ጠፊኢኒ ምሸለካ ምስ መሓዘይ እንደ ዝቕመጥ ነይረም ሕጅስ ይብለካ መሓዘይ ኣብዚ ቀረባ እዋን ምስ ሓደ ወዲ ዕርክነት ጅምረልካ እሞሽኡ ካብ ክልተ ገዛ ክራይ ንኸፍል ኢሉ ምሳኽን ዘይጥርነፍ ይብላሙ ምስ ሓተተትኒ ምእንቲ ርሱን ክልተ መደቀስ ስለ ዘለዎ እቲ ገዛ ሓራ ይብለሙ ይኣትውልካ ግን ወዲ ኣይሰውን ሰለስቲ ካብ መሓዘይ ሓሊፉ ንኣውን ክድረረኒ ሓሲቡ ምኽምስ ኣበለኒ ነቲ ገዛ ጣንጢነ ወፂ ኣቕሊ ፀይብኒ ከለኹ ረኺበካ ምስ በለቱም ከይብ ዘለዎ ወዲ እምበር እንዳበራረየ ዲ ከፃወተክን ሓሲቡ ምስ ብላ ኦይ ድሓንግደፎ ንስኻውን ጥይ ኣይትመስልን ንኸኢላ ገፃ ምስ ጠዋይት ጓለይ ይፃወተክ ዘለኹ ግኑፍ ብልዮም ብዝኾነ እንታይ ሞ ኣነ ክሕግዘክ ምስ በላም ትሕግዘን እንዳ ቁርብ ገንዘብ ተሓሊካስ ዋላ ንሆቴል ማሕደሪ ክትሕበኒ ምስ በለቱም ገንዘብ ድኺ ዝበልኪ ኢሉ ብስሓ ክርትን በለ ገንዘብ ዳ ምሳይ ካብ ዝበኣስ ክንደይ እንዲ ገይሩ ወርያ በጻሕ ክንዲ ምስ በላ ክትስሓዳ ክትጉሒ እንዳተገረመት ክትዛር ማዓቲኻ መስለኒ እሞ ሕጅስ ኣይሕግዘክን የብል እንዳኻ ትብላኒ ዘለኻ ምስ በለቱም ብንጹር ትግርኛ ደኣ ንሳዮም ወይ ኣብዚ ዋላ ትሽክም ድርቢ ገለዶ ኣቢለ ከምፃልክ ምስ ብላ ንስኻ ሓደ ጽሉል ኢኻ እሞ ሕጂ ደኣ እንታይ ክገብር እየ ምስ በለቱም ጽቡቕ ጌርክ ጸሎት ኣጻእሞ ሽኡ ከምዚ ኸማይ ዘይኮነ ዝድርበ ሰልዲ ዘለዎ ከጋጥመኪ ገንዘብ ድያ ኣታ ኢላ ወይ ገንዘብ በለት ንኣይ መሓሸን እንዳበለ መልሳ ከይተጸበየ ገዲፍዋ ከደሞ መሊሱ ከዓ ስለ ዘደንገጸቶ ተመሊሱ እሞ እዛ ናይ ኣደይ መዘክርታ ካቲም ኣላትን እሞ ሸይጠሎ ክሕበክ ምስ በላ ድሓን ሓወይ ሚናተይ ኣይትሸገር በቃ ምስ በለቱ ከምዚ ኢላ ገዲፋ ስለ ዘይደለየ ዝኾነ ካልእ ትፈልጦ ሰብ እንተላ ምስ ሓተታም ብጀካ ንመሓዝኣ ካልእ ከምዚ ትፈልጥ ምስ ነገረቶ ፈቃደኛ እንተ ኮይና ናብ ገዝኡ ክማልእ ሓተተ ኣይትፈልጦ ኣይጥይቆ ወዲ ስኢላ ከም በጊዕ ተጎይሳ ክትከይድ ስለዘይመረፀት ኖ ኢላ ኣቕበፀት ኣርኩን እንተኾነ ከምኡ ዝጣፈሸ ስለ ዝኾነ ክሓቶ ዘይሕሰብ እዩ ኣብ መወዳእታ ናይ መወዳእታ ዕድል ክሕባ ኢሉ ኣነ ኣብ ዝኾነ ከይደ ክድቅስ ንስኻ ግን ገዛይ ኣፂኽ በይንኸ ትድቅስሙ ጽባሕ ዝግበር ንገበር ምስ በላም በዚኣ ዝተሰማሚኣ ናብ ገዝኡ ኣበለት ገዝኡ ሓንቲ ኮፍ መበሊት ሓንቲ በራድ ኣብ መሬት ዝተዘርግሐ ፍርናሽ ብሕፀር ዝበለ ህይወት ትቕፅላላ መበሊት ትኸውን ገዚኣ ዘላቱም ብዓይና ኮይላ ተገረመት መንደቕ ክትፈረስ ደሌትን ብጭቃ ዝተጠቃቐትን እዮም እምበርካ ናይ ሰብ ገዘይ ትብል ነበረት በሊ እንቋ ናብዛ 5 ስታር ሆቴልና ብሰላም ነፃኺም ኩሉ ሙሉ ዝጎደለ የለን እንኪ መፍትሕ ዝኾነ ነገር ምስ ደሊ
00 ኢልክ ደውል ኣሰሰይቲ ጥብ ክብላኸን ናይ መግቢ ገለ ኩሉ ተኸፊሉ ቅሰን ኣይትሰክፍ ምባል ገና መልሳ ከይተጸበየ ብውሽጢ ክትሽግጦ ብምሕባር ነታ ክትፈርስ ዝቐረበት ተኻሪ ዝነብራ ክፍሊ ገዲፉላ ወፅአ። ኣታ ፈጣሪ ኣቦይ እንታይ ክተርእኒ ደሊኻ ኢኻ? ኣታዚ መንደቕ ከጸቕጠኒ ከመይ ኢሉ ክሕደሮ እዩ ክትብል ጸኒሖም ምዃን ኣብዚ ሕጂ ሰዓት ካብውን ላዕሊ ተሸጊረ ዘለኹ ኣነ ይመስለኒ። ኣብ ክንዲ ምስጋና ድዩ እንዳበለት ከምቲ ዝበላ መዓጾ ሸጊጦም ኣብቲ ፍርናሽ ኮፍ በለት። ጸኒሖም ጫማኣ ኣውፂኣ ብሕቑኣ ደቂሶም ንላዕሊ ምስ ጠመተት ኣናፁ ህጎያ ስለ ዝረኣየት ኣቱም ሰባት እምበርከ በሰላም ክሕደር ድዩ እንዳበለት ናብ የማን ገጻ ጥው ኢላ ክድቅስ ምስ ፈተነት ኣብቲ ምድሪ እውን ሕልፍ ክትብል ምስ ረኣየት ወዲ ደኣ በይኑ ዘይኮነ ሓቁን ድዩ ደኣ ክጠፍሽ እንዳበለት ተጸሚሞም ኣይተሓደር ሓደረት። ልክዕ ሰዓት 6 ምስ ኮነ መዓጾ ኳሕኳሕም ከፍት ምስ ኣበለቱ ደፊኡ ዘረባ ከየብዝሐ ከትከት እንዳበለት ተጓይ ናብቲ ደቂሳትሉ ዝጸንሐት ፍርናሽ ብምእላብ ተሸፊኑ በጥ በለም። ኣታ ዝወዲ እምበርከ ጥዑ ትብል ግን ነበረት። መዓጾ ኣጽያ ኣብቲ እግሩ ኮፍ ብምባል ኣበይ ከም ዝሓደረ ሓተቶም ቶጊ ኣቢላ ምስኪና ወዲ ኣብ ኣፍ ደገ ገዝኡ ብቁሪ ክጭፍጨፍ ሓዲሩ ብጣዕሚ ኣደንገጸ እሞ ገዛ ከዓ ሕደገካ ኣይተሓዘለይ ምስ በለቱም ብኣይተሓዘለይ ኣይሕልፈልክን እዩ ቁርሲ ሰርሒኪ ኣትስእኒ በለም። ናብታ ሓሂላ ዘይተከደነት ድስቲ ኣይና ሰደደት እሞ ኣብታ ኣብ ቋሓሰም ግዜ ጠሚትካ ትውዳእ ገዛ ሓንቲ ሽጉርቲ ፍርቂ ጭዳድ ኮሚደረ ክልተ ፍረጉእ ብማይ ዝተቃጠነ ዝመስል ክጽንቀቅ ቁሩብ ዝተረፎ ዘይትን ቁፃር በርበረ ሽሮ ተኣዘበት። ምስኡ ከዓ 2-3 እንጀራም ጫው ገለም እሞ እንታይ ክሰርሕ ምስ በለቶ እንተ ኽኢልክ ዳ ቅልዋ ምስ በላ ስጋ ኣለካ ዲ በለቶ ብገርሐም ኣትጓል ግደፍና ባ ካብ ዝሓደርኮ ኣይትክፍእኒ እንታይ ገይርክ ምስ በላ እሞ እንታይ ክሰርሕ ምስ በለቶ ንሹ ምስ ጓል ኢኺ ሓሰስ ኢልኪ በቲ ዘሎ ድሌት ክግበር ምስ በላ ኣረበላይ ተሕረቕ እንዳበለት ብድድ መለት እሞ ሽጉርቲ መትሂራ ናብታ ፍርቂ ኮሚደረ ምስ ኣበለት እተን ኣናፁ ስለ ዝተዘከርኦም ክትፍንፍን ግዜ ትፍአትን። ስምዓኑ ዶ ገዛ ክራይ ሓቀይ ዘካፍል ኣለካ ምስ በለቶ ኣታ ሓፍተይ ቅድሚ ሕጂ ንፋለ ዲና ምስ በላ እሞተን ኣናፁ ደኣ ምስ በለቶ ብስሓቅ እንዳመተ ንሰን ግደፍየን መካፈልቲ ሽግሬን መሳኪን ሓንሳ ሓንሳ ጾመንን ዝሓድረም ተማቂልና ንበልዕ ኸማን ኣስቤዛ እንተ ጸንሒኪ ዕድለኛ ኢኺ ምስ በላም እሞ ነዛ ፍርቂ ኮሚደረስ ንሳተንን በሊእና ምስ በለቱ ንሳስ በዓል ዜናትን ኣይተሓብየን ከይቅየማ ምስ በላ በል ንድራር ድዩ ምሳሕ ክኾነን ገዲፈነላ ኣለኹም ንስኻስ ፍሉይኻ እንዳበለት ፈትፊታ ብሓባር ቆረፁ። በሊኦም ስወድኡ መደባ እንታይ ከም ዝኾነ ሓተታ ናብ ተብሎ ከም ዘይብላ ናይ ውሽጣ ገይራ ነገረቱም ክሳብ ዝኸውን ምስኡ ክትቅመጥ ሓተታ እቲ መጀመርታ ኣብያቶካ እንተነበረት እዚ ኩሉ ገዝኡ ገዲፍሉ ደገ ሓዲሩስ ኣይጎዳእን ኣብ ዝብል መደምደምታ ስለ ዝበፅሐት ተስማምዐት። ማርታን ዳዊትን እዮም ዝበሃሉ ክልቲኦም ድማ ተሰዲዶም ኣብ ኣዲስ ኣበባ እዮም ዝቕመጡ። ዳዊት ናብ ዝተፈላለየ ሃገራት ክወፅእ ላዕልን ታሕትን ኢሉ ምዃን ኣብኡ ይቃለስ ዘለዉ። ናይ ማርታ ግን ፍልይ ዝበለ ዛንታ እዩ።